ሚሊ ብፍላይ እቶም ጌም ትፃወቱ፣ እቶም ጌም ትፃወቱ ንሚሊ ሓገዝ የድልዮ ኣሎ። ሕጂ ሚሊ እስር ቤት ተኣሲሩ ብምንታይ ከም ተኣሰረ ክነግርዎም ኣይከኣሉን። ሕዚ ዝጠበቃ ኦረዲ ረኪብናዮ ኢና እምበይ ኣነ መእተይ ምክንያት ግን ንሱ እዩ። ክሕግዞ ዝኽእል ሰብ ስኒና እዩ። ጭራሽ ሓገዝ ካብ ሰብ የበለ ገለገለ ኩሉ ነገር ባዕለይ ክሕግዞ እየ። ጥራሕስ በቃ ልዚ ጠበቃ ኢና ለኒሩ ዝጠበቃ ለ ተረኪቡ እዩ ሕዚ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ንስኹም ዝናነይና ደስ ዝባሃሎ ቪድዮታት እኒኡ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽላብዞም ቪድዮታት ዝወስደኩም እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስክንጀምር። ብጣዕሚ ዝገረመትኒ ሰብኣይ ድያ ወይስ ሰበይቲ እያ ኣብ ዘላ ቪድዮ እስኪ ርኢናያ ንመለስ። ብዛዕባየ ዚግሕደትዋየ። ሰብኣይ እዩ። ብዛዕባየ። ልዚያ ለእትያኻ መከራኻ መጨረሻ ና መጨረሻ ላይፍኻ እዩ። እሺ፣ ኣብዚ ኸዓ እስኪ ኮፍ በሊ ብርኽቲ ዘርኢ ዝብላ ዶ ስኢና። ኣረ ኮፍ በሊ በልዋ ይዛኹም፣ ኣረ ኮፍ በሊ። ወይ ጉድ! ማለት ኮፍ በሊ ልብል ሰብ ድዩ ተሳኢኑ እዚ? ኮፍ በሊ ልብል? ኣረ በይዛኹም። የሕዋት ጸቕጢ ከመይ ኣሎ? ጸጋሚቲ ዓይነይ ሎም እኳ ቋሕ ኢላ ኣላ። ከባቢ ን2 ዓመት ከምዚኣ እያ ነይራ ዓይነይ። እዚ ዓይነይ እዚ ቀዳድ እዩ። እዚ ናተይ ኣይኮነን። እዚ ቆርበት እዚ ትሪኦ ዘለኻ እዚ ሬዘር እዩ። ትሪእዎ ዘለኹም ማለት እዩ። ካብ ዘሎ ካብ ዘሎ ማለት እዩ። እዚ ርእሲ ዘሎ ከዓ ተጠቢሑ ዘሎ ከዓ እዚ ከዓ ቀዲዱ ነይሩ። ሳሚ ሓውና ሓቁ ድዩ? ሓቁ ድዩ ሳሚ ሓውና? ሓቂ እዩ እሞ እዞም ክዳናት ቀዲዶ ወዲእዎ እኒኦ ትምሳት። ወይ ጉድ! ገና ጉድ ንርኢ ዳ ኾና። እሺ፣ ንቕጽል እስካብ እዚ ከዓ እስኪ ተሜ። ጥልፊ ዘርያ እንተ ሂበኒ ኣለየ ላለየ ላለየ ኣይበሃልን። ኑሪ ኑሪ። ዝርጉም በዓል ደሪፉስ። ይኾኖ ዶ? ይኾኖ። ጽዩቕ ማለት ባዕሉ እኮ ደሪፉ። እዞም ዋጣ፣ እዞም ባህላዊ ደርፍታት ዝደርፉ ሰባት ባይዙ ናብ መጨረሻ ካብዝና፣ ናብ ሙዚክ ኢንዱስትሪ በቃ እዞም ጽዩቓት ዝበሃሉ ሰባት እሶም እዮም። ራፕ ምናምን ምንም ነገር የብሉ፣ ጽሩይ እዩ። ዋይኔኹም ጽዩቓት፣ እሺ። ዮርዳኖስ ገጅፍ ጡባ፣ ሙሴ ጽንግሊል፣ ኤልያስ ዒቃ፣ ሄለን ባሊቃ፣ ውይ፣ ውይ። ዮናስ ዓለቕቲ፣ ሩፍታ በሶሮ ሰበይቲ፣ መን ከም ፈሱ ኻርያ፣ ሜሪ ፋንድያ፣ ኣማኑኤል ዓሻ ገረብ፣ ሰሊና ኣምጻኢት ሰበብ፣ ቃልኣብ ገዋድ፣ ኤደን ቆርዳድ፣ ዳንኤል ዓፋሪ፣ ዓፋሪ። ሰላም ውድቕቲ ሞዴል። ወይ ጉድ! ጨፍጭፍዎም ጸርፊ፣ እሺ። በስመ አብ ወወልድ ወመንፈስ ቅዱስ። ኣቤት፣ ኣቤት። ኣንታ ኣቡነ ገሪማ ኣቦይ፣ ኣንታ ኣቡነ ገሪማ ኣቦይ፣ ኣንታ ኣቡነ ገሪማ ኣቦይ፣ ባዕልኻ ንሰራይ ሓልዋ። ኣንታ ናበይ ገጽና ኢና ንሕቦ? ኣበይ ኢልኩም ዓዳ፣ ኣበይ ኢልኩም ዓዳ፣ ዓዳ ጸሓፉ። ወይ ጉድ! ኣይ ኣፈወርቂ፣ እሺ። ደቂ ኣዳም ንዑ ጉድ ሰበይትኹም ስምዑ። ሰበይትኻ ንእሽቶ ሽግር ኣጋጢማ ክትካታዓካ እንከላ፣ እቲ ሽግር ክፍታሕ ደኣ ክትካታዓካ ኣለዋ እምበር፣ ክስዕረካ ኢላ ጥራሕ ትካታዓካ እንተልያ፣ እዚኣ መጻምድትኻ ዘይኮነት መፋትሕትኻ እያ። እንታይ ንምባል እዩ? ፍትሓዮ። ክቕጽለልኩም። እንታይ ኢኻ ትሓስብ? ስዒ። ግን ንስኻ ከይትርስዖ ፍትሓያ። ክትሕጎስ ንደልየካ ኢና። ፍትሓያ ኣይተዋፅእ። እሺ። ሕዚ ዝጠበቃ ኦረዲ ረኪብናዮ ኢና እምበይ ኣነ መእተይ ምክንያት ግን እስኪ ኣብዚ ከዓ ሚሊ ሓውና ተኣሲሩ ምናምን ይበሃል ኣሎ እሞ ኣብዚ ሪስፔክት ተጋሩ ፍቅርኹም ኣርኢኹምና ካሕሳኹም ክንኸፍል ግዜ ይሃበና ይብለና ኣሎ ንሚኪ ማለት እዩ። እስኪ ንረዮ። ሕዚ ዝጠበቃ ኦረዲ ረኪብናዮ ኢና እምበይ ኣነ መእተይ ምክንያት ግን ንሱ እዩ። ክሕግዞ ዝኽእል ሰብ ስኒና እዩ። ጭራሽ ሓገዝ ካብ ሰብ የበለ ገለገለ ኩሉ ነገር ባዕለይ ክሕግዞ እየ። ጥራሕስ በቃ ልዚ ጠበቃ ኢና ለሚሩ ዝጠበቃ ለ ተረኪቡ እዩ። ሕዚ ኦረዲ በቃ ካብኡ ሓድሽ ነገር ተሃልዩ ኣፍልጠኩም እየ። ዝኾነ እኔካ ዝሰብ ለ ብዙሕ ስለ ዝናገር ኣሎ ኣፍልጠኩም እየ። ያ ማን ያ፣ ቴንክ ዩ፣ ቴንክ ዩ፣ ቴንክ ዩ ማን፣ ደዓልካ። ቴንክ ዩ፣ ታይ። ሰብ እያ፣ ሰብ እያ። ማን ንዓኸ ሰብ እኮ ከማኻ እኮ ከምዚ ምርካብ እኮ ሰብ እኮ ብዙሕ ኣይለን ኣብዚ ዓለም። ትፈልማ? ከምዚ ሰብ ብሕልኖ ዝገብር ሰብ እኮ ብዙሕ ኣይለን ኣብዚ ዓለም። እዚ ኣሜሪካ ዘሎ ህፋን ሰብ እያ፣ ሰብ እያ። ማን ንዓኸ ሰብ እኮ ከማኻ እኮ ከምዚ ምርካብ እኮ ሰብ እኮ ብዙሕ ኣይለን ኣብዚ ዓለም። ትፈልማ? ከምዚ ሰብ ብሕልኖ ዝገብር ሰብ እኮ። ኮመንት ትሪእዎ ኣለኹም ዲኹም ኣብዚ? ኣነ እዚ ኣሜሪካ ዘሎ ህፋን መፂኡ ባዕሉ ክናገር ትሰምዑ ኢኹም። ሓደ መዓልቲ ከእተየ እሞ ኮፍ ኢልና ንሰምዖ ኢና ኩለን። ማርያምን ኣቦኡ ድዩ? በቃ ኣቦስ ኣነ ማርያምን ሃሞይ ምተጨነቐሉ። እዎም ኣዕርኽትና ልኢኽናስ ቪድዮ ከምዚኣ ገይረ በቃ እሱ ለምእንታ እንደስኩሎ ቪድዮ ናይ ኣዕርኽተይ ከይዶም ላብ ዳሚል ገዛ። መጀመርያ መዓልቲ የለካ ኣለኹ። በቃ ምንም ማንም ሰብ ከይፈለጠ ናሃለ ዋላ እንታይ ይበሃል ናሃለ ተደዋዊልና ገለ ምስራሕ ምስ ኣበይና ማለት እዩ። ካብኡ ላብ ገዝኡ ከይድና ቪድዮ ሃምዚ ጌርና እዛ ገዛ ብሃምዚ ኢና ንሓበርናያ። መጀመርያ እንታይ ይበሃል ነይሩ እዩ? ለሃምዚ ተዓፀፍ ገለ ንብሎ፣ ለሃምዚ ይዕፀፍ። እዚኣ እያ እዛ ገዛ ኣንኳሕኩሕ ገለ ቢኒ ዝበሃል በርሚንግሃም ላዕያ ዓርኪ እሱ ኢና ሓገዘና። ኣንኳሕኩሕና፣ ኣንኳሕኩሕና ላውዚ ጋርደን ሃምዚ ዜርና ገለ ስኢናዮ። እዛ ጋርደን ግን ምሕላፍ ኣብያትና ተቆሊፉ። እዚ ገዛማ ሃምዚ ኣፓርታማ ዓይነት። ካብኡ ሰብ ንፈልጦ ሰብ የብልና ኣብኡ ኣብዚ ገዛ እሱ ዝነብር ገለ። ሳክትዋ ነይሩ። ካብኡ ምስ ተኣሰረ ምስ ፈለጥና ግን ባይ ኖርማል እዩ። ንሳርማ ይተኣሰር ወዲ እንዲ ገለ ኢልና። ያ እንቋዕ ካልእ ኣይኮነ። እንደይ ይከታተለሉ ሰብ ግን እኒአ። ከም ሓዊ ኮይኑ ይከታተሉ ሰብ ግን እኒአ። መብዛሕትኦም ትፈልጥዎ ኢኹም። ጀስት ቢሊቭ ዝበሃል ኣካውንት። ፋሚሊ ኣብዚ ዘለኹም ማለት መብርሂ ዘለዋ ክስካዕ ሕዚ ኣብዛ ዝኒኣ ቁፅሪ 1 ዘሎ ማለት ሚሊ ኪንግ ዝብል ኣካውንት ዘለዎ። ብዛዕባኡ ኢና ዋጋ። እሱ ድዩ ሓዉ? ሓዉ በልዮ። ዓብዪ ሓዉ። እስኪ ኣሕዋት፣ እቲ ቪድዮ ከም ዝረአኹሞ ዝመስል፣ ኣብዛ መጀመርያ ኮመንት ዝረአኹሞ ዶንት ዋሪ ምናምን ኢሉ ጽሒፉ ዝነበረ፣ እሱ እዩ ሚሊ ኪንግ ምናምን ይብል ነይሩ መስለኒ፣ ኣይ ቲንክ፣ ፕሮፋይሉ። ብቻ እሱ እዩ ሓዉ እዩ ይሕግዞ እዩ፣ ኣብ ኣሜሪካ ኮይኑ እዩ ዝሕግዞ ይብለና ኣሎ ሚኪ ሓውና። እስኪ፣ ካባኹም እውን ሓድሽ ኢንፎርሜሽን እንተሃልዩኩም ሓሳብኩም ኮመንት እናገለጽኩም፣ እስኪ እዚ ከዓ ሓቂ ይብለና ኣሎ። ናይ ዲቁ ቪድዮ ኣላ ንረያ። ሓደ መጀመርያ ዓዲ ብሌና ካብኦም ትሓይሽ ገ ባዕላ ብጭንቀት ተበላየት፣ ከምኡ ደኣ ዝተናወዘት፣ ናብቲ ሓደ ሃይማኖት፣ ናብቲ ሓደ ሃይማኖት፣ ናብቲ ሓደ ሃይማኖት ክትኣቱ፣ እቲ ዝነበራ ጸጋን እቲ ዝነበራ ክእለትን ዝነበራ ተፈታውነትን ከይተረፈ ካብ ልቢ ሰብ ተሓኺኻ ክትወጽእ ትጋደል ሰብ። ኣነ ከምዛ ሰብ እዚኣ ኣብ ሚድያ ሰብ ዝፈትዎ የለን። ኩሉ ሰብ እዩ ዝፈትዋ ነይሩ። ኩሉ ሰብ ይጽውዓ ነይሩ። መኣስ ደኣ ሰብ ጸሊእዋ? ሓደ ኣምጽእ ኣቢላ ዘይከውን ትምህርቲ ምጽዓዱ ኢላ፣ ከምዚ ኪዳ ኢላ ሕብረተሰብ ክትብክል ምስ ጀመረት። መኣስ ጸሊእዋ? ኣብ ፖለቲካ መጽያ ሓደ መዓልቲ ምስ ወያነ ትጸንሕ፣ ሓደ መዓልቲ ምስ ህግደፍ ትጸንሕ፣ ሓደ መዓልቲ ምስ ትጸንሕ። ኣቓልቦና ትሕዘን ይብላ። ስለምንታይ ምዃኑ ትፈልጡ? ርኹስ መንፈስ ይርብሻ። ርኹስ መንፈስ ብጣዕሚ ኣእምሮኣ ዝርብሻ። ድቃስ የብላን፣ ጭንቀት ኣእምሮ ኣለዋ። ስለዚ ንሳ ግን ኣእምሮኣ ክተዕርፍ ኢላ ኣብ እንዳ ኩላ ኣትያ። እንዳ ጴንጤ ኣትያ፣ እንዳ ካቶሊክ ኣትያ፣ ኣስላመይቲ ኮይና፣ ጆባ ዊትነስ ኮይና። ሕጂ ድማ ባሃይ ኮይና ኣላ። ሕጂ ኸኣ ሳይፋይ ዝዓይነቱ፣ ሳይንቲፊካሊ ኤንድ ሳይፋይ ዝብልዎ ኣሎ፣ ምሻሎ መንፈሳዊ፣ ሳይንሳዊ መጽናዕቲ ማለት እዩ። ንኸምኡ ኢላ ትፍትን ኣላ። እስኪ ኣሕዋት፣ ንኣዱ ብሌና እቲ ቪድዮ ከም ዝሪኦኹም ወይ ዝመስል ዲቁ ዝበልዋ ሓሳብ እንተሃልዩኩም እስኪ ሓሳብኩም ኮመንት እናገለጽኩም እስኪ እዚ ከዓ ናይ መጨረሻ ቪድዮና ኩን። ኣብ ዘሎ ቪድዮ እስኪ ሪእናዮ ንመለስ ኣሕዋት። ሚሊ ብፍላይ እቶም ጌም ትጻወቱ፣ እቶም ጌም ትጻወቱ ንሚሊ ሓገዝ። ሓገዝ የድልዮ ኣሎ። ሕጂ ሚሊ እስር ቤት ተኣሲሩ ብምንታይ ከም ተኣሰረ ክነግርዎም ኣይከኣሉን። መስክነይቲ ሓንቲ ጓል ሰንዓፈ ካብ ሚሊ ወሊዳ ጠኒሳ ባላ ካብ ሚሊ ጠኒሳ ስድራኣ ከኣኒ ካብዚ ጠኒስኪ ኢሎም ከኣኒ ነታ ጓል ካብ ገዛ ኣውፂኦማ ከኣኒ እታ ጓል ከኣኒ በቃ ኣብ ሓደ ገዛ ተሓቢኣ 400 ገዛ ክራይ እንዳኸፈለት ብሽግር ትነብር ኣላ። ዋይ ሓቆም እዮም ስድራ ሓቆም እዮም። ምክንያቱ ካብ ሚሊ ክትወልድ ንሚሊ ኣብዚ ሶሻል ሚድያ ስለ ዝርእይዎ ጓሎም ካብ ሚሊ ምውላዳ ጓለይ ነይራ ተትኸውን ከ ሓቆም ሓቆም። ስለዚ ናጣጣሙ ዕንዲ ናቶም ከምኡ ከዓ ናቶም ከምሽ ላዕላ ኢልኩም ክትልምኑ ትውዕሉ። እዚ ወዝቢ ጓል ኣንስተይቲ ጠጥንሱ ስድራኣ ስለ ዘይቅበልኩም ካብ ሕጂ ስርሑ ኣለኩም ኣለና። ወንቲ ኩኑ ሰብኣይ ኩኑ ሜን ምሳሌ ኣነ። ኣሕዋት እቲ ቪድዮ ከም ዝሪኣኹሞ ዝመስል ሓሳብ እንተሃልይኩም ሓሳብኩም ኮመንት እናገለፅኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ ስለ ዝመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።